ሓደ ሰብ መፂኡ ሎማዓንቲ ደቅኻ ወይ ድማ ትሕቲ 18 ዝዕድሚኦም ቆልዑት ስለምንታይ ኢኻ ስእሊ ናቶም፣ ቪድዮ ናቶም፣ ናይ በርዝደይ ናቶም ድዩ፣ ኣብ እናሓንበሱ ከለዉ ድዩ፣ ኮታ ናይ ዝተፈላለዩ ወላ ኢቭን ናይ ህፃናት ሎማዓንቲ ዝተወለዱ ካብ ሕክምና እናወፁ ከለዉ ድዮም፣ ስእሊ ናቶም ስለምንታይ ኢኻ ኣብ ሶሻል ሚድያ ወይ ኣብ ፌስቡክ፣ ኣብ ኢንስታግራም፣ ኣብ ዋትሳፕ ድዩ፣ ኣብ ዩቱብ ድዩ፣ ኣብ ዝተፈላለዩ ማሕበራዊ መራኸቢታት ሸር ትገብሮም ኢሉ ምስ ሓተካ እንታይ ኢልኩም መመለስኩም ነይርኩም? ወይ እንታይ እቲ ረብሓ እስከ ደቅና ወይ ድማ ትሕቲ 18 ዝዕድሚኦም ቆልዑት ኣብ ሶሻል ሚድያ ኣብ መራኸቢ ብዙሓን ኦንላይን ሸር ምግባር? ድዩ ኖ ሎማዓንቲ ሸር እንድሕር ጌርኩም ኣብ 24 ሰዓት ይኹን ስቶሪ ክኸውን ይኽእል እዩ፣ ኣብ ካሊእ ነገራት ክኸውን ይኽእል እዩ። ድዩ ኖ ሎማዓንቲ እንድሕር ሸር ኢልኩም ዋላ ደምሲስኩማ እዚኣ ስእሊ እዚኣ ብዝተፈላለየ ምኽንያታት ወይ ድማ መገድታት ንዝመፅእ ዘሎ 50 ዓመት ክትፀንሕ ከም ትኽእል እዚኣ ስእሊ ትፈልጡ ዲኹም? ንስኻ ምናልባት ዝደምሰስካያ ኮይኑ ክስምዓካ ክኸውን ይኽእል እዩ። እዚኣ ስእሊ እዚኣ ግን ን50 ዓመት፣ ን40 ዓመት፣ ኢቭን ን100 ዓመት እውን ክትፀንሕ ትኸውን ትኽእል እያ ማለት እዩ። ሶ ስለዚ እንታይ ረብሕኡ ደቅኻ ኣብ ሶሻል ሚድያ ሸር ምግባሮም? ብዓብዩ እቲ ሓደገነት ናቱ ክትርእይዎ ኢኹም ማለት እዩ። እዚኣ ቪድዮ እዚኣ ኸ ንዓኻ እንድሕር ዘይጠቒማትካ ብርግጽ ንብዙሓት ወለዲ ትፈልጦም ኣብ ከባቢኻ ዝነብሩ ኣሕዋትካ ድዮም፣ ኣዕሩኽትኻ ድዮም፣ መሓዙትካ ድዮም፣ መጣዕቢትኻ ድዮም፣ ኮታ ዝተፈላለዩ ክኾኑ ይኽእሉ እዮም። እዚኣ ፕሊስ ናብ ኩሉ ሰብ ኣብፅሑሉ። ምኽንያቱ ማእለያ ዘይብሉ ህዝብና እንተ ብፍላጥ እንተ ብዘይፍላጥ ኣብ ሶሻል ሚድያ ናይ ደቆም ናይ በርዝደይ፣ ናይ እናሓንበሱ፣ ናይ ትምህርቲ ቀዳማይ ዶ፣ ናይ ገለ ዶ፣ ናይ ዝተዓወቱ፣ ናይ ገለ እናበሉ ማእለያ ዘይብሉ ስእልታት ናይ ቆልዑት ኣብ ህፃናት ኣብ ሶሻል ሚድያ ስለ ትርኢ፣ እዚ ኸዓ ሓደግነቱ ወይ ድማ ናቱ ዘለዎ ሳዕቤን ኣዝዩ ከቢድ ካብ ምዃኑ እዚኣ ቪድዮ ፅን ኢልኩም ንክትሰምዕዋ ይላበወኩም። ሰላምታ ይረሳዕኹን ክቡራት ተኸታተልቲ፣ ኣብ ዘለኹሞ ሰላም ቀኒኹም ከም ተስፋ ይገብር። ከም ኩሉ ግዜ እቶም ኣብ ወፍሪ ወይ ድማ ኣብ ስቶክ ማርኬት ብዛዕባ ኢንቨስትመንት፣ ብዛዕባ ፋይናንስ ክትመሃሩ ትደልዩ ቀዳመይቲ ሊንክ ኣብ ዲስክሪፕሽን ኣላትኩም፣ ኣቲኹም ክትመሃሩ ትኽእሉ ኢኹም። ወይ ድማ ንዓይ ክትረኽቡኒ ምስ ትደልዩ DM ግበሩለይ ወይ ድማ ኣብ ኮመንት ኣብ ፌስቡከይ ወይ ድማ ኣብ ዋትሳፕ ኣብ ሊንክ ክገድፈልኩም ኣብ ዲስክሪፕሽን ኣቲኹም ብኡ ጌርኩም ክትፅሕፉለይ ትኽእሉ ኢኹም ማለት እዩ። ሶ ደቅኻ ወይ ድማ ትሕቲ 18 ዝዕድሚኦም ቆልዑት ኣብ ሶሻል ሚድያ ኣብ ማሕበራዊ መራኸብታት ማለት እዩ ፖስት ምግባሮም እንታይ እቲ ረብሓ ኢልኩም ትሓስቡ? ወል ኣነ እኮ ሓቂ ሓሽ እዚ ኩሉ ኮለል ኮለል ኢለ ኮለል ኢለ ብዓቕመይ ላይክ ስለምንታይ ኢና ሶሻል ሚድያ ሰብ ዝገብር? ባይ ዘ ወይ እዚኣ ቪድዮ ክነግረኩም ሓንቲ ነገር፣ እንድሕር ተረዲእካ፣ ፈሊጥካ፣ ሓሲብካ፣ መርሚርካ ረብሓ ከም ዘለዎ ኣሚንካ እንድሕር ሸር ትገብሮም ኣለኻ ኮይንካ this is beautiful። ኣነ እዚኣ ቪድዮ እዚኣ ቀንዲ ግን መብዛሕትኡ ሰብ ካብ ዝረኣኽዎ ይሓቶም ይሓቃሽ ዋይ ዳ ደቅኻ ዳ ሸር ኢልካዮም ኣብ ፌስቡክ ንብሎ እሞ ኦ ጀስት ደስ ኢልኒ ዝብል መልሰል ትመፀኒ እያ። ልዕሊ 30 40 ክኾኑ ሰባት ሓቲተ ኦ ደስ ዝብለካ በቃ ተሓጒሰ። ወል እንድሕር ተሓጒስካ ገዛኻ ተዓፂኻ ዘምር ወይ ድማ ሳዕስዕ እምበር እንታይ ኣለካ ናብ ሚድያ ደውፅእ ትብሎ እሞ ድሕሪኡ ብስምዒት ከም ዝገበሮ ትርዳእ ማለት እዩ። ወል እንታይ እቲ ጥቕምን ጉድኣትን ክንርኢ ኢና ማለት እዩ። እንደና መወዳእታ ድማ ናተይ ርእይቶ ክህበኩም እየ። ኢቭን ናይ ደቀይ ብኸመይ ገይረ ከም ዝሕዞ ሸር ክገብረኩም እየ ማለት እዩ። ሶ እቲ ፕሮስ ናቱ ወይ ድማ ጥቕሚ ናቱ ናይ ደቅኻ ኣብ ሶሻል ሚድያ ፖስት ምግባር ካብ ዝረኣኽዎ ወላ ሓንቲ ጥቕሚ የብሉን። ሆነስትሊ ስፒኪንግ እተን ውሑዳት ጥቕሚ ዝረኣኽዎን ግን ሓደ ኮኔክት ክትገብር ማለት እዩ። ንኣብነት let's say ገለ ሰባት ዝብልዎ ወይ ድማ ክሌም ዝገብርዎ እንታይ እዩ? You know what ማእከለ ከም ዝወለድኩ፣ ከም ዝተመርዓኹ፣ ከም ዘበልኩ፣ ወደይ ትምህርቲ ከይድ ከም ዘሎ ምስ ካልኦት ማሕበረሰብ ድዩ ወይ ምስ ስድራ ቤተይ ድዩ ኮኔክትድ ንክገብር ወይ ድማ ክርእዩኒ ንክሪኦምን ዝብል ሓደ ካብቲ ኣፕዴትድ ንክገብር ምስ ሰባት ዝብል ምኽንያታት ኣሎ። Which እዚ ከም ተሽሙ ክኸውን ይኽእል እዩ። ሜሞሪ ክኸውን ይኽእል እዩ። ከም ሜሞሪ ግን ኣብ ፌስቡክ ወይ ኣብ ሶሻል ሚድያ ምዝርጋሕ ኣየድልየካን እዩ። ኖርማል ኣብ ጋላሪ ናትካ ድዩ ኣብ ጉግል ፎቶ ድዩ ኣብ ገለ ክትሕዞ እውን ትኽእል ኢኻ። ብዓብዩ ግን እቲኣ ሓንቲ ጥቕሚ ዝረኣኹላ ንሓንቲ ነገር እያ ማለት እዩ። ንሳ ኸዓ እንታይ እያ? ደቅኻ ኣብ ሶሻል ሚድያ ፖስት ምግባር ደቅኻ ንካልኦት ሰባት ኢንስፓየር ክገብሩ። ንኣብነት ኣብ ደገ ተወሊዳ እንድሕር ኮይና ጓልካ ወይ ወድኻ ትግርኛ እንድሕር ዝዛረብ ኮይኑ ነቶም ካልኦት ሰባት ትግርኛ ንክመሃሩ ትሕግዞም። ገለ ትምህርታት ድዩ ኢንስፓይሬሽን ዝገብር ወይ ድማ ኮታሲ ከመዓብል ዝኽእል ነገራት እንድሕር ተቕርብ ኮይና ደቅኻ ወይ ጓልካ ወይ ወድኻ this is good፣ ፅቡቕ ማለት እዩ። ካብዚ ወፃኢ እንድሕር ኮይኑ ግን I don't see any ረብሓ። እቲ ሓንቲ ካሊእ ረብሓ ትረኣ እንታይ እያ? በቃ ፕራይድ፣ በቃ ከም ዝወለድካ፣ ትምህርቲ ተብፅሖም ከም ዘለኻ፣ ማኪና ከም ዝጀመሩ ዶ ገለ መለታት ዶ ትሕምብሶም ከም ዘለኻ ንኸተርኢ እንተዘይኮይኑ ወላ ሓንቲ ወላ ሓንቲ ወላ ሓንቲ ረብሓ የብሉ ማለት እዩ። ሓንቲ ረብሓ ዝበልኳ እንታይ እያ? ደቅኻ ክምህሩ ወይ ድማ ሓሳባት ሸር ክገብሩ ወይ ድማ ርእሰ ተኣማንነት ከውፅኡ ኢልካ ቪድዮ ድዩ ትምህርታት ድዩ ካሊእ ነገራት ኢንስፓይሬሽን ድኾን ነገራት ምስ ዝርግሑ እዚ ቢዩቲፉል፣ እዚ ሓደ ቢዝነስ እዩ። ተረዲእካ ሓሲብካ መርሚርካ ትገብሮ ዘለኻ። ካብኡ ወፃኢ ግን ወላ ሓንቲ ጥቕሚ የብሉን ማለት እዩ። So ናብ ጉድኣቱ እንድሕር ከይድና፣ it's a lot actually። ብዙሕ ብዙሕ እቲ ጉድኣታት ናቱ ወይ ድማ ሳዕቤኑ ማእለያ የብሉን ማለት እዩ። ደቅኻ ወይ ድማ ካብ 18 ዕድመ ንታሕቲ ኣብ ማሕበራዊ መራኸብታት ብፍላይ ንኣሽቱ ከለዉ ሸር ምግባሮም እንታይ እቲ ጉድኣት ዘምፅእ፣ ማእከል እንታይ ጉድኣት ኣለዎ፣ ኖርማል እንድዩ ትብሉ ሰባት ኣይትሰኣኑ ኢኹም ማለት እዩ። Well, there is a lots of ጉድኣት ማለት እዩ። ሓደ ቀዳማይ ፕራይቨሲ ሉዝ ዝገብሩ ኣለዉ ናቶም ማለት እዩ። ምክንያቱ ንምንታይ እዩ? ብዘይ ናቶም ፍቓድ ኢኻ ሸር ትገብሮም ዘለኻ። ገለገለ ትስተውዕል ዶ? ምስ ተባኣሱ ኣብ ሶሻል ሚድያ ኣብ ናይ ተቃወምቲ ናይ ደገፍቲ ዋትኤቨር ብዝኾነ ይኹን ኣብ ናትና ምስ ተባኣሱ ናይ ቀደም ዝነበረ ስእሊ ናቶም ኣምፂኦም እዚ እኳ ይነለኩም ክፉእ እዩ ነይሩ እኮ፣ እዚ እኳ እዩ ነይሩ ከምዚ ኢሎም ከፋራርሑ ርኢኹም ትኾኑ ትኽእሉ ኢኹም። ሕጂ ሕሰቦ፣ ኣብ ሎማዓንቲ ኮይንኩም ካብ ሎሚ 20 ዓመት ወድኻ ወይ ጓልካ እዚኣ ሸር ትብላ ዘለኻ ሎማዓንቲ ዳይፐር ለቢሳ ከላ ወይ ዳይፐር ለቢሱ ከሎ ወይ ኣብ መሐንበሲ ብታንቲ ለቢሳ ከላ ወይ ብታንቲ ለቢሳ ከላ ሸር ትብላ ዘለኻ ሜቢ ድሕሪ 20 ዓመት ተመሊሳ ዳሕራይ ንምንታይ ሸር ኢልካኒ ኢላ ክትሓስበካ ሓተካ ትኽእል እያ ወይ ክሓተካ ይኽእል እዩ ወይ ደይ ክትፈትዎ ትኽእል እያ ወይ ደይ ክፈትዎ ክኸውን ይኽእል እዩ ማለት እዩ። ብዓብዪ ኸ ከም ዝበልናዮ ኣቐዲምና እዚኣ ስእሊ እስኻ ሸር ምስ ገበርካያ 8 ቢልዮን ህዝቢ ኣለዉ። 8 ቢልዮን ኣብ ህዝቢ ዓለም ሙሉእ እያ ትዝርጋሕ ዘላ ማለት እዩ። ዝኾነ ይኹን ሰብ ኮፒ ናታ ኣትሪፉ ዋላ ድሕሪ 20 ዓመት ንጓልካ ወይ ንወድኻ ትሬተን ክገብራ ይኽእል ማለት እዩ። ወይ ድማ መፋረርሒ ክጥቀመላ ይኽእል እዩ። ወይ መቸም ብዙሓት ሰባት ኣለኹም ናይ ቀደም ስእልኹም ወል ክፉእ ሰብ የለን እንዲ፣ ግን ሆነስትሊ ቀጠንቲ ድዩ ወይ ጨጉሪ ዘይብልኪ ከለኺ ድዩ ወይ ፀልም ኢልኪ ከለኺ ወይ ዋትኤቨር ከለኻ መቸም ብዙሓት ሰባት ኣለኹም ናይ ቀደም ስእልኹም ተሪእኹም ትሓፍሩ ሰባት ኣለኹም። ዋት ኢፍ ደቅኻ ከፅባሕ ንግሆ ከምኡ እንተገበርዎም ከ? እዚ ሓሲብኩምሉ ዲኹም? ኦኬ፣ ካልእ ዲጂታል ፎቶ ፕሪንት ማለት እዩ። እዚ ኸ እንታይ ማለት እዩ? ብዘይ ናቶም ፍቓድ ፐርማነንት ኣብ ኦንላይን ክተርፍ ትገብርዎም ኣለኹም ማለት እዩ። ፐርማነንት ስእሊ ናቶም ኣብ ንዘለኣለም እዚኦም ናይ ኣርቲፊሻል ኢንቴሊጀንት ድዩ፣ ናይ ስካመራት ድዩ፣ ናይ ካልኦት ድዩ፣ ናይ ዳርክ ዌብ ድዮም፣ እዚኦም ንዘየድሊ ነገራት ንክጥቀምሉ እውን ተፍቅድሎም ኣለኹም ማለት እዩ። ሴክሹዋል ኣቢዩዝ ንገብርሎም ድዮም፣ ቪድዮ ኤዲት ገይሮም ትሪኡ ኣለኹም። ሎማዓንቲ ንዓይ ስእለይ እዚኣ ገፀ የውፅእ ኣቢሎም ኣብ ሓደ ናይ ጥራይ ክዳኑ ዘለዎ ወዲ ገይሮም ልክዕ ሸር ክብልዎ ክእል እዮም። ልክዕ ኣብሶሉትሊ ኣነ ክመስል ክኸውን ይኽእል እየ። ሕጂ ኣነ ፀገም የብለይን፣ ማይንድሰት ናተይ ስለ ዝቕበሎ ስለ ዝዓበኹ፣ ግደፍና እስከ እንታይ ክትገብሩ ኢኹም ንስኹም ኢለ ሸለል ክብሎም ይኽእል እየ። ሓደ 18 17 ዓመት ዘላ ቆልዓ ግን ከምኡ ገይሮም እንተሪኦማ እሞ ከዓ ከምኡ ገይሮም ድሕሪ ሰዲዶምላ ክትፈርሕ ትኽእል እያ፣ ናብ ዘይተደለየ ነገራት ሓደጋታት እውን ክትኣቱ ትኽእል እያ ማለት እዩ። ኦኬ፣ ካልእ እቲ ዝዓበየ ነገር ዘሎ እንታይ ናይ ቆልዑት ስእሎም ወሲድካ ስቶሊን ገይሮም ከም ዝበልክዎም ማለት እዩ። እዚኦም ዳርክ ዌብ ኣለዉ፣ ስካመራት ኣለዉ፣ ከምኡ እውን እዚኦም ናይ ኣርቲፊሻል ኢንቴሊጀንስ ገይሮም ኣብ ዳርክ ዌብ፣ I don't know፣ እቶም ዳርክ ዌብ ትፈልጡ እንድሕር ኮይንኩም፣ ኣብ ዳርክ ዌብ መቸም ኩሉ እቲ ሕማቕ ነገራት ናይዚ ዓለም ኣፅዋር ድዩ፣ ናይ ሴክሹዋሊቲ ድዩ፣ ገበናት ዝግበረሉ ናይ ክሪሚናል ድዩ፣ ኩሉ ናይ ሴክሹዋል ድዩ ኣብኡ እዩ ዝሽየጥ። ኣብ ንሕና እንታይ ንጥቀም? ጉግል ንጥቀም። ሓቂ ጉግል እዚ ሕጂ ፓብሊክሊ ማለት እዩ። ዳርክ ዌብ ከዓ እዚ ፀሊም ዕዳጋ ዘሎ ወይ ድማ ልክዕ ናይ ሰርች ትገብረሉ ናይ ፀሊም ዕዳጋ ማለት እዩ። Which is መብዛሕትኡ መንግስቲ ይኹን ካልእ ይኹን ክቋፀርዎ ዘይክእሉ ነገራት ማለት እዩ። ኣብኡ ስእሊ ናይ ቆልዑ ማእለያ ዘይብሉ ስእልታት እዩ ዝሽየጥ ኣብኡ ማለት እዩ። So ኣብኡ ስእሊ ናይ ቆልዓ ወሲዶም ኤዲት ገይሮም ክሸጥዎ ይኽእሉ እዮም ማለት እዩ። ስለዚ እዚ ኸ ሓደ ካብቲ ዝዓበየ ናይ AI ፋሻል ናይ ገፆም ጥራይ ብምውሳድ ዘይተደለየ ነገራት ገይሮም ነቶም ቆልዑ ፅባሕ ንግሆ መፈራርሒ ወይ ድማ መትሓዚ ክጥቀሙሎም ይኽእሉ እዮም ማለት እዩ። እዚ ሓደ ካብቲ ዝዓበየ ነገራት ማለት እዩ። ሳይበር ቡሊን እውን ኣሎ ማለት እዩ። ኣብዚ ዓዲ፣ I don't know፣ ምናልባት እንተሰሚዕኩሞ ማእለያ ዘይብሎም ቆልዑት ኣብ ኣሜሪካ ይሞቱ እዮም። ኣብ ካናዳ፣ ኣብ ኣሜሪካ፣ ኣውሮፓ ብምንታይ ይሞቱ እስከ? ብቡሊን ማለት እዩ። እዚ ከዓ እንታይ እዩ? ብኢንተርነት ስእሊ ናቶም ገይሮም የፈራርሕዎም ወይ ኣብ ቤት ትምህርቲ ከምዚ እኳ ኢካ ነርካ ስኻ ከምዚ ኢኻ እናበሉ ቡሊን ይገብርዎም ማለት እዩ። ሕጂ በዚ መጠን ከዓ እቲ ናቶም ትብዓት፣ እቲ ናቶም ዓቕሚ፣ ተገዳስነት ዝነበሮም ኣብ ትምህርቲ ድዩ ኣብ ከለመለ ድዩ ፈራሓት ጀጀውቲ ክኾኑ ከዓ ይገብሮም ማለት እዩ። እዚ ሓንቲ ጀስት ፎቶ ናቶም ጥራይ ሸር ብምግባርካ ተምፅኦ ዘለኻ ሳዕቤን ኣብ ደቅኻ እዩ ማለት እዩ። እዚ ጥራይ ይኹን ማለት እዩ። ካልእ ሌጋል ኤንድ ኢሞሽናል ኢሹ። እዚ ኸ እንታይ እዩ? ኢሞሽናል ኢሹ ትገብረሎም ኣለኻ። ፅባሕ ንግሆ ኢምባረስድ ከም ዝኾኑ፣ ፅባሕ ንግሆ እዚኦም ቆልዑት ኣብ ትምህርቲ ድዩ ኣብ ካልእ ነገራት ድዩ ስእሊ ናቶም እናተዘርግሐ ክርኢ ከለዉ ሜቢ ከፈራርሕዎም ካልእ ሰባት ክገብርሎም ይኽእሉ እዮም ማለት እዩ። So ሓደ ካብቲ ዝዓበየ ነገራት እዩ ማለት እዩ። ገለ ካብቲ ስታትስቲክስ ወይ ድማ ዘፍርሕ ነገራት እንድሕር ርኢና ኣብ ኣሜሪካ ጥራይሲ ስድራ ቤት ሰርቨይ ዝመልእዎ እንታይ ነይሩ? 14 ሚእታዊት ስድራ ቤት ናይ ደቆም ኣይደንቲቲ ኦልረዲ ከም ዝተሰረቐ ሓቢሮም ማለት ወይ ድማ ክስረቕ ተሓሲቡ ከም ዝነበረ ሪኢኹም ኣለኹም። ባንክኹም ክስረቕ ደው ኣቢሎሞ ወይ ኣይድኹም ድዩ ብዙሕ ግዜ ከምዚ የጋጥመኩም እዩ። ናይ ቆልዑት ከዓ ማለያ ዘይብሎም ከዓ ከምኡ ዘጋጠመ ኣሎ ማለት እዩ። ካብ 2014 ክሳብ 2020 ፖሊስ ሪፖርት ዝገበሮ ናይ ቆልዑት ወይ ድማ ናይ ሴክሹዋል መፈራርሒ ገይሮም፣ ሴክሹዋል ገይሮም ዘፈራርሕዎም ናይ ቆልዑት ከባቢ 50% ደይቡ ማለት እዩ፣ ኢንክሪዝ ገይሩ ማለት እዩ። ካብ 50 ፐር 100,000 ሰባት ዝነበረ፣ ኖት 50,000 ዘሎ፣ ኣክቹዋሊ ካብ 100,000 ሰባት 50 ሰባት የጋጥም ነይሩ ወይ ድማ 50 ቆልዑ ዘጋጥም ዝነበረ፣ ኣብ 2014 ክሳብ 2020 ግን 131 ፐር 100,000 ቆልዑት የጋጥም ኣሎ ማለት እዩ። እዚ ከዓ ኣዝዩ ኣዝዩ ሓደገኛ እዩ። ምናልባት ደቅና ወይ ደቅኹም ብከምኡ ዓይነት ነገራት የጋጥሞም ህሉ፣ who knows፣ እንታይ የሕርቆም ኣሎ፣ እንታይ የጋጭዎም ኣሎ፣ ኣብ ገዛ እንታይ የፍርሖም ኣሎ፣ እንታይ ስትረስ ይገብረሎም ኣሎ፣ you don't know፣ ወላ ሓንቲ ትፈልጦ ነገር የለን ማለት እዩ። መብዛሕትኦም ስድራ ቤት ሸር ክገብሩ ከለዉ ናይ ደቆም እንታይ እዮም ሙሉእ ስሞምን ሙሉእ ታሽሞምን ገይሮም እዮም ሸር ዝገብሩ ማለት እዩ። እዚ ከዓ ኣዝዩ ኣዝዩ ሓደገኛ ክኸውን ማለት እዩ። ሶ ኣብ ካናዳ፣ ኣብ ኣሜሪካ ማለያ ዘይብሉ ብሰንኪ ቪድዮ፣ ብሰንኪ ፖስት ዝግበር ስእልታት ኣይደንቲቲ ናቶም ይስረቕ፣ ኣቢዩስ ይኾኑ፣ ቡሊን ይኾኑ፣ ኣብ ኣርቲፊሻል ኢንቴሊጀንት ድዩ፣ ኣብ ተወሲዱ ድዩ፣ ተቐናቢሩ ድዩ፣ ንኻሊእ መፋርሒ ንኻሊእ ነገራትን ይጥቀምሉ። ኣብ ዳርክ ዌብ ድዩ ትሸጥ፣ ማእለያ ዘይብሉ። እዚ FBI ይኹን ኣብ ኣሜሪካ ብምሉኡ ብዙሕ ግዜ ሪፖርት ተገይሩ ማለት እዩ። እዚ ከዓ ኣዝዩ ኣዝዩ ሓደገኛ ስለ ዝኾነ ብዙሓት ስድራ ቤታት ደቆም ኣብ ዘይተደለየ ነገራት ንኽኣትዉ ባዕሎም ብዘይፍላጥ ዝገብሮ ነገራት ሳዕቤን የኸትሉ ከም ዘለዉ እዩ ዝሕብር ማለት እዩ። ሶ እሞ ማእከል እንታይ ኢና ክንገብር? እሞ ንደቅና ሲ ሸር ንኸይንገብሮም እንታይ ክንገብር? Well, listen, first of all, ask yourself፣ ገዛእ ርእስኻ ሕተታ። ካብ ሎሚ 10 20 ዓመት ወደይ ወይ ጓለይ ነዚ ፖስት ዝገብሮ ዘለኹ ስእሊ ይፈትዎ ድዩ ኣይፈትዎን ኢልካ ሕተት ማለት ንምሳሌ ማለት እዩ። እንድሕር ዘይፈትዎ ኮይኑ ወይ ድማ እንድሕር ዘፍርሓካ ኮይኑ ተሰሚዑ ስቶፕ፣ ኣይትግበሮ ማለት እዩ። ሸር ክትገብር ተደሊኻ እሞ ማእከል ምስ ፋሚሊ ኖ ፕሮብለም። ግሩፕ ፌስቡክ ዲኻ፣ ግሩፕ ዋትሳፕ ዲኻ፣ ምናልባት 20 ድዮም 30 ቤተሰብካ ድዮም ኣዕሩኽትኻ ድዮም ዘለዉ ሸር ክሬት ግበር ግሩፕ፣ ኣብኡ ጌርካ ስእልታት ትሳደድ ማለት እዩ። ኣብ ክንዲ ናብ ኩሉ ህዝቢ ዓለም ሸር ትገብሮ ስእሊ ናይ ደቅኻ ኣብ ንእሽተይ ግሩፕ ጌርካ ናይ ፋሚሊ ድዩ ናይ ደቂ ሓወቦኻ ድዩ ደቂ እሞኻ ድዩ ኣዕሩኽትኻ ዲኻ የእቲኻ ሸር ክትገባበር ትኽእል ኢኻ ማለት እዩ። በዚ መገዲ በዚ መዳይ ደቅኻ ታሽሙ ትገብሮም ኣለኻ ማለት እዩ። ካልእ ኪፕ ፕሮፋይል ፕራይቬት ማለት እዩ። ናቶም ፕሮፋይል ወይ ድማ ናትካ ፕሮፋይል ፕራይቬት ግበሮ። እንድሕር ዘየድልየካ ኮይኑ ወይ ንምንታይ ኢኻ እንድሕር ሸር ትገብሮ ኮይንካ ሲ ፕራይቬት ጌርካ ሸር በሎ፣ ንዓኻ ትሕዞ ማለት እዩ። ኤልዌይስ ኣቮይድ ታግ ክትገብር ከለኻ እቲ ናቶም ሎኬሽን ዘለዎ ቦታ ኣይትግበር። ንምንታይ እዩ ሎኬሽን ናቶም እንተልኩምኒ፣ ብዙሕ ግዜ ሓደ ግዜ ኣብዚ ኮሚኒቲ ኣካይዲ ኣካል ወይ ድማ ኣቦ ወንበር ኮይነ ኣብ ዘገልግለሉ ዝነበርኩ ሓደ ግዜ ዕድል ረኺበ ነይረ ምስ ናይ CRA፣ ኖት IRCC፣ ሶሪ፣ እዚ ፖሊስ ዲፓርትመንት IRCMP ወይ ድማ RCMP ኮፍ ኢለ ሓደ መዓልቲ ተዘራሪበ ነይርና ማለት እዩ። ሶ እንታይ ኢሎም ንምስሊካ፣ እዚኦም ድራግ ዝሸጡ ድዮም፣ እዚኦም ሴክሹዋል ዝሸጡ ድዮም፣ ብምሉኦም እዚኦም እንታይ እዮም ዝገብሩ መሲልኩም? ገና 10 ዓመት 20 ዓመት እዮም ኢንቨስትመንት ዝገብሩ ኣብ ቆልዑት ማለት እዩ። ንኣብነት ሓንቲ ቆልዓ እንድሕር ሪኦማ ፅብቕቲ ኮይና ሪኦማ፣ ፅባሕ ንግሆ ኦኬ ጓል እንድሕር ኮይና ብዙሕ ኣወዳት ከተምፃና ትኽእል እያ። ከምዚ ዓይነት መልክዕ፣ ኩሉ መቸም መልክዕ ይፈልጥዎ እዮም እሾ፣ ናይ ኣየንቲ ጓል ነየንቲ ኣወዳት ትስሕብ ትኽእል። እዚ ብዙሕ ነገራት ርዱእ ነገር እዩ ማለት እዩ። ሶ ከምዚአን ዓይነት ኣዋልድ የድልያና ኣለዋ፣ ከምዚአን ሕብረን ቾኮለት ድዩ ቀያሕቲ ድየን ወይ ከምዚ ጨጉረን ድዩ ገለ በል ምሽ ይብሉ። ድሕሪኡ ኢንቨስቲጌት ይገብሩ ማለት እዩ። ኣበይ ኣዲኣ ፖስት እንድሕር ኣቶ ሎኬሽን ናታ ናብ ናይ ትምህርቲ፣ ካብቲ ናይ ትምህርቲ ሰርች ገይሮም ኣብቲ ቤት ትምህርቲ ትመሃረሉ ኣብኡ ሰብ ሃየር ይገብሩ ማለት፣ ሃየር ገይሮም ምስኣ ንዓኣ ንኣብነት ጓል 10 ዓመት እንድሕር ኮይና ጓል 10 ዓመት መሓዛኣ ሪክሩት ይገብርዋ ማለት ወይ ድማ ዘእተውዋ ኣብኡ ንዓኣ ንክትቆፃፀር ይገብርዋ ማለት። እንታይ ትገብር ሽዑ? ሓዳሽ ቴሌፎን፣ ሓድሽ ጫማ፣ ማርክ ዝኾነ ናይ ኣዲዳስ ድዩ ናይኪ ድዩ ሰዓት ድዩ ገለመለ ድዩ ኤሌክትሮኒክ ድዩ ሓድሽ ነገራት ትገብር እታ ቆልዓ። ሽዑ እታ ቆልዓ እታ ሓንቲ እንታይ ትገብር? ካበይ ዳ ኣምፂኺ? ኖ ፕሮብለም፣ ሓደ መዓልቲ ክትወኪ እየ ትብላ ማለት እዩ። እንደን ድሕሪኡ በብቁሩብ ነገር በብቁሩብ ነገር እታ ቆልዓ 10 12 ዓመት እያ፣ she has no idea እንታይ ትገብር ማለት እዩ። ገንዘብ እናረኣየት ወይ ድማ ዘንፀባርቕ ነገራት እናረኣየት ናብቲ ናታ ዓለም ትእትዋ ማለት እዩ። ሽዑ ኣብቲ ናታ ዓለም እንታይ ትገብር? ካይተረዳኣ ምስ ሓብቲ ሽጋራ ትጅምር፣ ካይተረዳኣ መሪኡ ሓሽሽ ትስሕብ፣ ካይተረዳኣ መስተ ትሰቲ፣ ካይተረዳኣ ብዙሕ ገንዘብ እናሃቡ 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 ሽዑ ካባኻ የውፅዋ። And then ድሕሪኡ እንታይ ይገብሩ? ንብዙሓት ኣወዳት ተምፃሎም ይገብሩ ማለት እዩ። The same thing ኣወዳት፣ ብዙሓት ኣወዳት ኣብዚ ቀዳማይ ዓለም ሪኢኹሞም ኣለዉ። ደቂ 12 ዓመት 13 ዓመት ሪክሩትድ ኮይኖም ኦልረዲ ናብ ናይ ጋንግ ድዮም ናብ ናይ ማሪዋና ሓሽሽ ዝሸጡ ድዮም ብዙሓት ሪኢኹም ኣለኹም ማለት እዩ። እዚ ከዓ ትም ኢሉ ኦል ሳደን ሃንደበት ምፅኡ ኢሉ ዝኸውን ኣይኮነን። ኢንቨስት ይገብሩ እዮም ማለት እዩ። ን10 ዓመት 20 ዓመት ኣብ ቆልዑት እዮም ኢንቨስት ይገብሩ። ምክንያቱ ቆልዓ ገበን ክገብር ከሎ ለስ ቤት ማእሰርቲ ድዩ እቲ ናቱ ቤት ፍርዲ ውሑድ ሰንተንስ ስለ ዝገብረሉ ወይ ድማ ውሑድ ፍርዲ ስለ ዝህቦ፣ ከምቲ ናይቲ ዓቢ ስለ ዘይኮነ፣ ኩሉ ግዜ እቲኦም ሓደገኛታት ዝበሃሉ ናይ ድራግ ድዮም ወይ ናይ ጋን ኣፅዋር ዝሸጡ ድዮም፣ ኩሉ ግዜ ናቶም ኣድህቦ ኣብ ህፃናት እዩ ማለት እዩ። ዳትስ ዋይ ሕጂ ሓደገኛ ዝገብሮ ማለት እዩ። ሶ ስለዚ ብዝተኻእለና እንድሕር ሸር ክንገብሮ ዘለና ኣብ ግሩፕ ናይ ቤተሰብ ወይ ድማ ፋሚሊ ክንገብር ንኽእል ኢና። ብዝተኻእለ ሸር ክንገብር ከለና ኩሉ ግዜ እንድሕር መሓንበሲ ኣለካ ኮይንካ ኣብኡ ኮይንካ ሸር ኣይትግበር፣ ፅቡቕ ኣይኮነን። ካብኡ ወፂኻ ድሕሪ ሰሙን ዲኻ ድሕሪ 2 መዓልቲ ዲኻ ሸር ክትገብር እውን ይሓይሽ ማለት እዩ። ኣብኡ ከለኻ እንታይ የጋጥመካ you have no idea። እዚ ከም ዓድና ኣይኮነን ማለት እዩ። ብዙሕ ግዜ ሪኢኹም ኣለኹም ሹት ይግበር ኣብ ካናዳ ድዩ ኣብ ኣሜሪካ ድዩ ብዙሕ ነገራት ንርኢ ኢና ማለት እዩ። ሶ ስለዚ ንምንታይ ኢኻ ባዕልኻ ብሸብዳዕዳዕ ክትብል ኣብ ዘይተደልየ ነገር መታን ካይትእቶም ቆልዑት ማለት እዩ። ካልእ ዶንት ፖስት። ብዙሓት ስድራ ቤት ኣለኹ ጥራይ ክዳኖም ከለዉ፣ ኣብ ሓማም ኣብ ሸቓ ከለዉ፣ ኣብ ሻወር ከለዉ፣ ፓምፐር ከለዉ፣ እዚ it's not good። ምናልባት ንዓኻ ፋኒ ኮይኑ ክስምዓካ ክኸውን ይኽእል፣ ግን ፅባሕ ንጎ እቲ ሓደገኛ እዩ ማለት እዩ። ሶ ኢማጂን ንስኺ ጓል 30 ዓመት ኣለኺ ሕጂ ፓምፐር ጥራይ ክዳን ከለኺ ወይ ድማ ከምቲ ናይ ዓድና ብዘይ ብታንቲ ዘወር እናበልኪ ከለኺ ፖስት ገይሩ ተትረኽቦ ነርና ሎማዓንቲ ኣብ ሶሻል ሚድያስ እንታይ ምስ ተሰማዓኪ ነይሩ ወይ እንታይ ምስ ተሰማዓካ ነይሩ? Of course you will feel bad, right? ፅቡቅ ኣይስምዓካን እዩ፣ ምክንያቱ ፅቡቅ ስለ ዘይኮነ ማለት እዩ። The same thing ንደቅኹም ከዓ ኣብ ሻወር ከለዉ ጥራይ ክዳኖም ገለመለ ፖስት ኣይትበልዎም፣ ፅቡቅ ኣይኮነን። By any means ፅባሕ ንግሆ ከፍርሖም ስለ ዝኾነ ማለት እዩ። ምክንያቱ እዮም ቆልዑት እንዳዓበዩ ክኸዱ ከለዉ ርእዮም ቁሩብ ዕብይ ዝበሉ ቆልዑት ኣብ ሶሻል ሚድያ ፖስት ክግበሩ ኣይደልዩን እዮም፣ ኣይደልዩን እዮም። ካባኻ ይሓፍሩ ማለት እዩ። ኣንለስ ንስኻ ናይ ፋሚሊ ጌርካ ዲኻ ብሎሪ ጌርካ ገጾም ዲኻ ወይ ገለ ጌርካ ንዕኦም ሰኪር ንክትገብሮም መታን ማለት እዩ። ሶ ስለዚ እዚ ገለ ነገራት እናገበርና ናቶም ፍቓድ እናሓተትና ሸር ክንገብሮም እንድሕር ከይና፣ እንድሕር ናቶም ሶሻል ሚድያ ኣውፂኦም ኣለዉ ኮይኖም ከዓ ምናልባት ብዛዕባኦም ካሊእ መዓልቲ ሓደ ቪድዮ ክሰርሕ እየ። ከመይ ገይሮም እዮም እንድሕር ደቂ 12 ዓመት 13 ዓመት እንድሕር ናቶም ሶሻል ሚድያ ኣውፂኦም ኣለዉ ኮይኖም ከመይ ገይርና ሃንድል ንገብሮም ዝብል ድማ ካሊእ ቪድዮ ክሰርሕ እየ። ምናልባት እንድሕር ከምኡ ተገደሲ ኮይንኩም let me know፣ ካሊእ ቪድዮ ክሰርሕ ብዛዕባኦም። እዚኣ ግን ቀንዲ ፋሚሊ ክገብርዎ ዝግብኦም ናይ ደቆም ኢና ንርኢ ነርና ማለት እዩ። ስለዚ በዚ ጌርና ከም ዝበልክዎ ግን ደቅኹም እንድሕር ብርድኢት ብፍልጠት ብኣድህቦ ሸር ትገብርዎ ኣለኹም ግን no problem። You know what፣ ማእከለ ጓለይ ክትምህር እያ ወደይ ክምህር እየ ዝገብሮ ዘለኹ እንድሕር ትብሉ ኣለኹም that's not a problem። ዝበዝሕ ሰብ ግን ካብ ዝረኸቦ ግን ናይ በርዝደይ ናይ ገለ መለ ፓምፐር ገይሮም ከለዉ፣ ኣብ መሓንበሲ ከለዉ፣ ኣብ ገለ ከለዉ ዘየድሊ ስእልታት ሸር ሰብ ዝገብሩ ማለት። እዚኣ ቪድዮ እዚኣ ንብዙሓት ሰባት ከም ትጠቅም ርግፀኛ ስለ ዝኾንኩ ናብ ብዙሓት ሰባት ክትበፅሓ ሸር ግበርዋ። እንድሕር ቫልዩ ረኺብኩምላ ከዓ ሳብስክራይብ ግበሩ። ሓደሽቲ ቪድዮታት ከምዚ ዓይነት ጠቐምቲ ነገራት ክመፃኩም መታን ናብ እቲ ናትኩም ዩቱብ ሸር ግበርዎ ናብ ብዙሓት ሰባት። ምሳኹም ዝፀናሕኹ ሓውኹም ማእከለ ካብ ቫንኮቨር። ስለቲ ኩሉ ግዜ ትገብሩለይ ደገፍን ምትብባዕን ድማ ብጣዕሚ እየ ዘመስግን። Thank you very much። ኣብ ካልእ ቪድዮ ንራኸብ። ሰላም።